ፈጺምካ ብዛዕባ መጻኢ ከይትሻቐል። ብዛዕባ መጻኢ ኣይትሻቐል። ብዛዕባ ቴክኖሎጂ ኣይትሻቐል። ሓደ ነገር ክነግረካ ፍቐደለይ። ብዛዕባ መጻኢ ትሻቐለሉ ዘለኻ ምኽንያት ርእሰ ተኣማንነት ስለ ዝወሓደካ እዩ። ዋሕዲ ናይ ራእይ ስለ ዘለካ ማለት ኢማጂኔሽን። ምናልባት ኣነ ወይ ንስኻ ንመጻኢ ዝኸውን መፍትሕ ዘይክህልወና ይኽእል እዩ። ግን ንመጻኢ ዝኸውን ፍታሕ ብርግጽ ኣሎ እዩ። ንሕና ንመጻኢ ዝኸውን ፍታሕ ዘይክህልወና ይኽእል እዩ። እቶም ንኣሽቱ መንእሰያት ግን ዕድል እንተረኺቦም ንመጻኢ ዝኸውን ፍታሕ ኣለዎም እዩ። መብዛሕትኡ ግዜ ኣብዛ ዓለም ከም ዝተዓዘብክዎ ንኣሽቱ መንእሰያት ብዛዕባ መጻኢ ብዙሕ ኣይሻቐሉን እዮም። እቶም ዓበይትን ኣረጊት ኣተሓሳስባ ዘለዎምን እዮም ብዛዕባ መጻኢ ዝሻቐሉ። እቶም ናይ ሎሚ ዕዉታት ሰባት ብዛዕባ ጽባሕ ከም ዝሻቐሉ ተዓዚበ። ክነግረካ ስምዓኒ፣ መጻኢ ንኹሉ ሰብ ዝኸውን ዕድል እዩ። ብፍላይ ከኣ ዕድል ንመንእሰያት፣ ምኽንያቱ ወላ ሓንቲ ንኸስሮ ነገር የብልናን። ሓቀይ፣ ቅድሚ 18 ዓመት ንገዛእ ርእሰይ ከምዚ ብምባል እየ ዝነግራ ነይረ። ቅድሚ 18 ዓመት ዝኾነ ይኹን ገንዘብ ኣይነበረናን። ስለዚ ንኸስሮ ገንዘብ ኣይነበረናን። ቴክኖሎጂ ኣይነበረን። ስለዚ ንኸስሮ ቴክኖሎጂ ኣይነበረናን። ድሒርና ከምዚ ኢልና ድሕሪ 10 20 ዓመት ኢ-ኮመርስ ናይ ኦንላይን ዕዳጋ ኢንተርነት ኣዝዩ ሓያል ክኸውን ኢልና ኣሚንና። ሕጂ እንተጀሚርና። ኣብቲ ግዜ እቲ ብዙሓት ዕዉታት ሰባት ንቴክኖሎጂ ብዙሕ ኣይፈትውዎን እዮም ነይሮም። 10 ክሳብ 20 ዓመታት ድሒርና ብሉጻት ናይ ዓውዲ ክንከውን ኢና ኢልና ኣሚንና። 10 ክሳብ 20 ዓመታት ድሒርና ዕዉታት ክንከውን ኢና። ናተይ ምኽሪ ብዛዕባ መጻኢ ብዙሕ ኣይትሻቐለሉ፣ ግን ንመጻኢ ኣብ ሎሚ ኮንካ ተዳሎ። ናይ ባዕልኻ መጻኢ ህነጽ። ኣርቲፊሻላዊ ብልሒ ንኹሉ ሰብ ሓደሽቲ ነገራት እዮም። ኣብዚ ግዜ እዚ ዕዉት እንተኾንካ ሓደሽቲ እዮም ንዓኻ፣ ዘይዕዉት እንተኾንካ እውን ከምኡ። ስለዚ ብዛዕባ እንታይ ኢኻ ትሻቐል ዘለኻ? እቲ ቀጺሉ ዝስዕብ ነገር ብዛዕባ ካልኦት ሰባት ዝሻቐሉሎም ነገራት ኣይትሻቐል። ብፍላይ ብዛዕባ እቶም ፕረዚደንት ወይ ፕራይም ሚኒስተር ዝሻቐሉሎም ነገራት። ኦኬ፣ ናይ ግድን ክሻቐል እየ እንተኢልካ ብዛዕባ እቶም ኣብ ቁጽጽርካ ዘለዉ ነገራት ተሻቐል። ኩሉ ሰብ ነናቱ ዝሻቐለሎም ኣዝዮም ብዙሓት ነገራት ኣለዉ። ብዛዕባ ናትካ ነገራት ዘይትሻቐል ተደኣ ሃሊኻ ብዛዕባ ዓለም ብዙሕ ትሻቐል ኣለኻ ማለት እዩ። ብዛዕባ ኣብ ኢድካ ዘለዉ ነገራት ሕሰብ። ብዛዕባ ዓለም ክትሻቐል ኣይትውዓል። ኣእምራዊ ሓይልኻን ግዜኻን ብኸንቱ ክትውድእ ኢኻ። ግደፎም በዓል ፕረዚደንት ፑቲን ብዛዕባ ዓለም ይሻቐሉ። ንስኻ ኣብዚ ግዜ እዚ እንታይ ክትመሃር ከም ዘለካን ብኸመይ ኣገባብ እቲ ዝበለጸ ንስኻ ኮንካ ንሕብረተሰብካ ተገልግልን ሕሰብ። ሕልምኻ ኮይኑ ፕረዚደንት እንተኾይንካ ብዛዕባ ዓለም ምሽቓል ከተርክበሉ ኢኻ። ንስኻ ብኸመይ ክትነብር ትኽእል ሕሰብ። ብኸመይ ገለ ፍሉይ ነገር ክትገብር ትኽእል ሕሰብ። ብኸመይ ገለ ዝምስጠካ ኣገዳሲ ንኻልኦት ክሕግዝ ዝኽእል ትገብር ሕሰብ። ካልእ ቴክኖሎጂ ኣብ መጻኢ ናይ ደቂ ሰባት ስራሕ ክትክኦ ወይ ክወስዶ እዩ ኢልካ ከይትሓስብ። እወ ብርግጽ ቴክኖሎጂ ኣዝዮም ብዙሓት ዓያሹ ዝኾኑ ስራሓት ክትክእ እዩ። ኣብቲ መጀመርታ ናይ ቴክኖሎጂ ሪቮሉሽን ስቲም ማሽን ድሕሪ ምምጽኡ ኣዝዮም ብዙሓት ሰባት ተሻቒሎም ነይሮም። ስቲም ማሽን ኣዝዮም ብዙሓት ስራሓት ካብ ደቂ ሰባት ክወስድ እዩ ኢሎም። ድሕሪ 50 ዓመት እዚ ስቲም ማሽን ኣዝዩ ብዙሕ ናይ ስራሕ ዕድላት ሃኒጹ። ኤሌክትሪክሲቲ ድሕሪ ምምጽኡ ኣዝዮም ብዙሓት ካምፓኒታት ብዛዕባ ስራሕ ምኽሳር ይሻቐላ ነይረን። ኤሌክትሪክሲቲ ግን ኣዝዮም ብዙሓት ዕዮታት ሃኒጹ። ኣርቲፊሻላዊ ብልሒ ኣብ መጻኢ ኣዝዩ ብዙሕ ናይ ስራሕ ዕድላት ክሃንጹ እዮም። እቲ ጸገም ኣብ ዝቕጽል 20 ወይ 30 ዓመት ብዙሕ ዕዮታት ክህነጽ ወይ ክጠፍእ ይኽእል እዩ። እዚ ግን ንሓጺር ግዜ ጥራይ እዩ። ስለዚ ንሕና ደቂ ሰባት ኣብዚ ከቢድ ናይ ኣርቲፊሻላዊ ብልሒ ግዜ ብኸመይ ክንነብር ከም ንኽእል ክንመሃር ኣለና። ንእግረ መንገድና ስለምንታይ እዮም ደቂ ሰባት ኣብ ልዕሊ ማሽናት ክዕወቱ ዝኽእሉ ዝብል ሕቶ ክንምልስ። ማሽናት ካብ ሰባት ዝሓየሉ ክኾኑ ይኽእሉ እዮም። ካብ ደቂ ሰባት ንላዕሊ ዝበልሑ እውን ክኾኑ ይኽእሉ እዮም። ካባና ዝቕልጥፉ እውን ክኾኑ ይኽእሉ እዮም። ከም ወዲ ሰብ ጥበበኛታት ክኾኑ ግን ኣይክእሉን እዮም። ምኽንያቱ ንሕና ደቂ ሰባት እምነት ስለ ዘለና፣ ሃይማኖት ኣለና፣ ልቢ ንውንን፣ እዚ ኩሉ ማሽናት የብሎምን። ስለዚ ናይ ጽባሕ መጻኢ ቁሩብ ክትከውን እንተደሊኻ፣ በጃኻ እቶም ናይ ትማሊ ኣገባብ ትምህርትን ኣመሃህራን ኣይትስዓብ። ብዙሓት ነገራት ክትዝክር ኣይትፈትን፣ ምኽንያቱ ኮምፒውተር ብርቱዓት ነገራት ልዕሌኻ ክትዝክር ትኽእል እያ። ቀልጢፍካ ቁጽርታት ካልኩሌት ክትገብር ኣይትፈትን፣ ምኽንያቱ ኮምፒውተር ካባኻ ብዝቕልጥፍን ዝበልጽን ካልኩሌት ክትገብር ትኽእል እያ። ስለዚ ፈጠራዊ ክእለት ከተማዕብል ፈትን። ፈጠራዊ ኩን፣ ሃናጺ ክትከውን ፈትን። እዚኣቶም እዮም እቶም ከተማዕብሎም ዘለካ ነገራት። ኣብ ትመሃረሉ ግዜ እዚ ነገር እዚ ፈጠራዊ ሃናጺ ክኸውን ይሕግዘኒ ድዩ ብምባል ሕሰብ። እወ እንተኾይኑ እቲ መልሲ ተመሃሮ። ካልእ ንዓይ ዝመስለኒ ነገር፣ ዕድላት ብመልክዕ ጸገማት ክመጹ እንከለዉ ሰባት ይሻቐሉ እዮም። ንስኻ ክትፈልጥ ኣለካ፣ ተሻቒልካ ኣይተሻቒልካ እዚ ናይ ቴክኖሎጂ ሪቮሉሽን ክመጽእ እዩ። ስለዚ ብዛዕባ ከም ዘጋጥም ንጹር ዝኾነ ነገር ምሽቓል ትርጉም የብሉን። ምሽቓልን ምብካይን ዝሕግዝ ነይሩ እንተዝኸውን መዓልታዊ ምበኸኹ ነይረ። እዚ ግን ብፍጹም ኣይሕግዝን እዩ። ክንሻቐል ዘይኮናስ ብኸመይ ከም ሃገር ተወዳደርቲ ንኸውን ኢና ክንሓስብ ዘለና። ብዛዕባ እዚ ሕሰብ፣ ኣወንታዊ ኩን፣ ተዳለወሉ። መንእሰያት ናይ ጽባሕ ፍታሕ እዮም። ነቶም ናይ መጻኢ ሻቕሎትና መፍትሒ። መንእሰያት ንጽባሕ ዝኸውን ሙሉእ ሓይሊ ኣለዎም። እቲ ንመንእሰያት ክህቦ ዝደሊ ምኽሪ ቀሊል ዝበሃል ነገር ከም ዘየለ እዩ። ነጻ ዝበሃል ነገር የለን። ዕዉት ክትከውን እንተደሊኻ እቲ ዋጋ ናይ ግድን ክትከፍሎ ኣለካ። ኣሊባባ ናብ ዝደለዎ ደረጃ ክበጽሕ 18 ዓመታት ወሲዱ። እወ፣ ኣብ ገለ ኣጋጣሚታት ዕድል ጌርና ኢና። ካብ መብዛሕትኦም ሰባት ንላዕሊ ግን ኣበርቲዕና ጽዒርና። ኣብቲ መጀመርታ ብዙሕ ኣይደቀስናን። ዝሓለፈ ዓመት 867 ሰዓታት ዝኸውን ብነፋሪት ተጓዒዘ። ኣነ ኣበርቲዐ እየ ዝጽዕር፣ ቲም ናተይ እውን ከምኡ። ንሕልምኻ ኣበርቲዕኻ ትጽዕር፣ ነጻ ዝበሃል ነገር የለን። ኩሉ ቀሊል ኣይኮነን። ቀሊል ማለት ብዝተፈለየ ኣገባብ ክትሓስብ ኣለካ ማለት እዩ። ፍሉይ ነገር ክትገብር ኣለካ። ፍሉይ ነገር ክትሓስብ ፈትን። ኩሉ ሰብ ዝገበሮ ዝሓስቦ ዘሎ ክትገብር ኣለካ ማለት ኣይኮነን። ንኣብነት ካብ ሰራሕተኛታተይ ሓደ ሓድሽ ሓሳብ እንተቐሪቡ፣ ኩሎም እቶም ካልኦት መሳርሕተይ ዝሰማምዕሉ እንተ ደኣ ኮይኑ፣ መብዛሕትኡ ግዜ ኣብ እንዳ ጓሓፍ እየ ዝጉሕፎ። ምኽንያቱ ኩሉ ሰብ ክሓስቦ ዝኽእል ፍሉይ ሓሳብ ስለ ዘይኮነ። ግን ሓሳብ ቀሪቡ ኩሉ ሰብ እዚ ከተተግብሮ ክብድ ዝበለ እዩ እንተ ኢሉ፣ ንዓይ ኣገዳሲ እዩ። ድሒርና ከመይ ጌርና ብዝተፈለየ መንገዲ ክንገብሮ ንኽእል ንሓስብ። እዚ ፍሉይ ምዃን ማለት እዩ፣ ዝተፈለኻ ምዃን። እቲ ኣብ መወዳእታ ክህበካ ዝደሊ ናተይ ምኽሪ፣ ሎሚ ከባድ እያ፣ ጽባሕ ካብ ሎሚ ንላዕሊ ኣዝያ ዝኸበደት እያ። እታ ድሕሪ ጽባሕ ዘላ መዓልቲ ግን ኣዝያ ምጭውቲ እያ። መብዛሕትኦም ሰባት ግን ጽባሕ ናይ ምሸት እዮም ዝሞቱ። ናይ ግድን ኣበርቲዕካ ክትሰርሕ ኣለካ። ከበድቲ መዓልታት፣ ኩሎም ከበድቲ ኣጋጣሚታት ንዓኻ ከም ልምምድ እዮም፣ ከም ትሬኒንግ ረኣዮም። ትምህርቲ ድሕሪ ምውዳእካ፣ ዲፕሎም ድሕሪ ምውዳእካ፣ እዚ ሰርቲፊኬት ጥራይ እዩ። እቲ ናይ ብሓቂ ናይ ህይወት ትምህርቲ ድሕሪኡ እዩ ዝጅምር። ስድራኻ ከፊሎም ኣምሂሮምኻ፣ እቲ ናይ ብሓቂ ብድሆ ድሕሪኡ እዩ ዝጅምር። ናይ ብሓቂ ፈተናታት። ህይወት ከምኡ እያ። ዝኸበርኩም ናይ ዕቤት ስድራ ቤት፣ ናይ ሎሚ ትሕዝቶ ነዚ ይመስል። ኣብ ቀጻሊ ብኻልእ መሃሪ ትሕዝቶ ክሳብ ንራኸብ፣ ሰላም።